ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ፉርቱና። ልብ ወለድ ዛንታ ብኣልጌና ወልደማርያም። ሰላም ሰላም እንዳ ሰመረ፣ ከመይ ኣለኹም? መደባትና ከመይ ኣሎ? ተኸታታሊት ልብ ወለድ ዛንታ ፉርቱናኸ ከመይ ትከታተልዋ ኣለኹም? ስለቲ ትህቡና ርእይቶ ኣዚና ኢና ነመስግን። ብሕጂ እውን ድጋፍኩም ኣዚና ኢና ንጽበ። እትደልይዎ መጽሓፍ እንተልዩ እውን ሽም ናይቲ መጽሓፍን ሽም ናይቲ ደራስን ክትህቡና ትኽእሉ ኢኹም። ንሕና ድማ ከነቕርበልኩም ድልዋት ኢና። እሞ ኣብ ዝሓለፈ 10ይ ክፋል ተኸታታሊት ልብ ወለድ ዛንታ ፎርቱና፣ ሚካኤለ በዓል ድኳን ንጆን ዓርኩ ንማርታ ከም ዝሰዓማ ከም ዝሓበሮን፣ ጆን ድማ ኣስኔት ክሓስበሉ ከም ዝበለቶን፣ ሚካኤለ ብዝበሎ ድማ ከም ዝተሃወኸን፣ ከናፍሩ ኣብ ከናፍር ኣስኔት ከዕልበን ህንጡይነት ከም ዘሕደረ፣ ኣሮን ድማ ናብ ፎርቱናን ሃናን መጺኡ ምስ መምህር ፍቕሪ መስሪትኪ ማለት ድዩ ኢሉ ከም ዝተዛረባን፣ ፎርቱና ድማ ከም ዘግባዕባዓትሉን ፈሪሑ ከም ዝኸደን፣ ጆን ድማ ብመሰረት ንኣስኔት ኣቕሪቡላ ዝነበረ ናይ ፍቕሪ ሕቶ ኣብ ካልኣይ ቆጸሮኦም ደጊሙ ከም ዝሓተታን፣ ኣስኔት ድማ ንፍቕሪ ሕራይ ከም ዝበለቶ ተኸታቲልና ነርና። መበል 11 ክፋል ተኸታታሊት ልብ ወለድ ዛንታ ፎርቱና ትስዕብ። ካብ ዘይትኣምነሉ ክምስታ፣ ትኣምነሉ ጽውግታ ይሓይሽ። ኣርእስቲ እተን መሓዙት መምህር እስክንድር እዩ ነይሩ። ኣብ ቤት ፉርቱና ኮይነን እየን ዘዕልላ ነይረን። እቲ ቤት ስለ ዝጸመወለን ብዘይ ስክፍታ ቃላት ክለዋወጣ ክኢለን እየን። መምህር እስክንድር ኣብ ልዕሊ ፉርቱና ዘንጸባረቖ ስምዒት እዩ ዘዛርበን ነይሩ። ኣብ ክንድኣ ክኹዕት ስለ ዝተራእየ ጥራይ ዓቢ ርእስቲ እዩ ፈጢሩ። እቲ ተግባር ኣብ ልዕሊ ፉርቱና ዝነበሮ ስምዒት ዘጉልሕ መነጽር ኮይኑ እዩ ሓሊፉ። ኣብ ልዕለይ ፍቕሪ ዘለዎ ዶ መስለኪ? ሕቶ ፉርቱና እዩ ነይሩ። ካብ ሃና ዝርዝራዊ ሓበሬታ ደለየት። ስክፍትኡ ስዒሩ ንመቕጻዕታ ንሱ ክቕጽዖ ዝወሰነሉ ምኽንያት ካብ ፍቕሪ ዝሓልፍ ስም ክትረኽበሉ ኣይከኣለትን። የግዳ ብናታ ኩርናዕ ጥራይ ክትጥምቶ እውን ኣይደለየትን። ናይ ሃና ትዕዝብቲ ኣብ ምርግጋጽ እቲ ርእስቲ ከም ዝሕግዝ እያ ትሓስብ። ፍቕሪ ጥራይ? ዋ ፉርቱና፣ ዋ ኣስተውዕሊ እባ። እስክንድር ብጉልበት ጥራይ መስዋእቲ ይከፈለልክን፣ እንተላይ ክብሩ እዩ ከፊሉልኪ። ንጓል ክብሩ ዝኸፍል ወዲ ኣብ ልቡ ፍቕሪ ዘቐመጠ እንተኾይኑ ጥራይ እዩ። ብስምዒት መግለጺኣ ኣስምዐት። እስክንድር ኣብ ልዕሊ መሓዝኣ ዘርኣዮ ስምዒት ኣብ ዝኸደ ኸይዱ ብፍቕሪ ጥራይ ከም ዝሽረፍ ምጥርጣር ኣይነበራን። ብዙሓት ምእንቲ ፍቕሪ ጽፍሪ ኢዶም ክቖርጹ ዘይደልዩ ከም ዘለዉ እያ ትፈልጥ። ተግባር እስክንድር ኣብ ቅድሚ እዚኦም ጅግንነት ኮይኑ እዩ ዝስምዓ። ልበይ ብሓጎስ ተጨዲዳ እያ። ሃና ሓፍተይ፣ ኣብታ ህሞት ሕቑፍ ኣቢላ ክስዕሞ ኣይምጸላእኩን። ንሱ እናኾዓተ ምስ ንብዓት እየ ዝቃለስ ነይረ። ፉርቱና ኣብ ዝንታ ኣተወት። ናይቲ ህሞት ዝኽሪ ኣብ ሕልናኣ ክመላለስ ሓዲሩ እዩ። ዝተሰምዓ ሓጎስ ንሓዋሩ እውን ቃላት ትረኽበሉ ይመሰላን። ስምዒ እንዶ፣ ከምኡ ክገብር ትጽቢት ነይርኪ ዶ? ሕቶ ሃና እዩ ነይሩ። ብፍቕሪ መሓዛኣን መምህራን ቅዱስ ቅንኢ ዝስምዓ መንእሰይ እያ። ከተፍቅርን ክትፍቀርን እቲ ዝዓበየ ውህበት ፈጣሪ ምንባሩ በቲ ኣብ መሓዛኣ ዘሎ ስምዒታት ከተረጋግጽ ክኢላ ነበረት። ፍቕሪ ባህታ ዘብርቕ ጸሓይ እዩ። ምስ ውሽጣ ተዛረበት። እዋ፣ ኣብቲ እዋን ከቢድ ድኻም ነይሩኒ። መሓውረይ ከም ቀደሙ ይእዘዘኒ ነበረን። እዋ፣ እስክንድር ብፈጣሪ ዝተላእከለይ መድሕን እዩ ነይሩ። ብርግጽ ሃና ሓፍተይ፣ ሓገዝ እደሊ ነይረ። መልኣ ፍቕሪ ትርግታ ልበይ ሰሚዑ ንዕኡ ክልእኸለይ ግና ፈጺመ ኣይተጸበኹን። ብሓቂ? ፍርቱና ብፍሱህ ኣንደበት ግብረ መልሲ ሃበት። እናኽትዝክሮ እትሕጐሰሉ ኣጋጣሚ ዝረኸበት ጓል እያ። ኣንታ ፈጣሪ፣ ከምዚ ናተይ ንኻልእ ከኣ እናበለት ጸሎት ከተዕርግ ጀሚራ ነበረት። ፍርቱ ሓፍተይ፣ ዕድለኛ ኢኺ። ገለ ሰባት ፍቕሪ ክደልዩ እዮም ጸሓዮም ዘዕርቡ። ንስኺ ግና ጸሓይኪ ብብረቕታ ንፍቕሪ ረኺብክያ። መልኣኽ ፍቕሪ ካብዚ ሓሊፉ ዝገብረልኪ የለን መሓዛይ መዓረይ። ዓይኒ ዓይኒ መሓዛኣ እናጠመተት ተዛረበት። ብቑንጅና መሓዛኣ ትሓስብ ዝነበረት እያ ትመስል። ምዃንሲ ሓቁ እዩ መምህር እስክንድር ከፍቅራ። ዓይኒ ዘይትኸድን ቆንጆ እንድያ። እዚኣ ዘይተፈቕረት፣ እዚኣ ዘይተፈቕረት ደኣ መን ይፍቀር? ጡፍ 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 ጡፍ። ዓይኒ ሓሳድ ይድፈነላ ፈጣሪ እዛ መሓዛይ መዓረይ። ብውሽጣ ተዛረበት። ይግበረለይ ሃኒ። ብልባ ንመልኣኽ ፍቕሪ ምስጋና ተብጽሓሉ ነበረት። ክገብሮ እዩ። ኣጆኺ እንዶ ፍርቲ ሓፍተይ። ሰናይ ምንዮታ ገለጸት። ግን ክሳብ ሎሚ ወግዓውያን ፍቑራት ስለ ዘይኮንና ኣይቀሰንኩን። ፍቕሪ ፍልጦ ክህልዎ ኣለዎ በሃሊት እየ። ስክፍትኣ ገለጸት። ፍቕሮም ኣብ ውሽጦም ጥራይ ተሓጺሩ ከይተርፍ ስግኣት ኣለዋ። ብክልሰ ሓሳብ ጥራይ ክትፋቐር ኣይትደልን እያ። ዘይትስከፈሉን ኣፋ መሊኣ እትዛረበሉን ፍቕሪ ክህልዋ እያ እትብህግ። ዋእ፣ ፉርቲ፣ ቀስ ኢሉ ክመጽእ እንድዩ። ግና ኣብዚ ጉዳይ ልብኺ ኣውዲቕኪ ክትድቅሲ ይብልክን። እስክንድር ስጉምቲ ክወስድ ክትተሓባበርዮ ዘለኪ ንስኺ ኢኺ። ወግዓዊ ሕቶ ከቕርበልኪ እንተኾይኑ፣ መጀመርታ ቅሩብነትኪ ክርኢ ኣለዎ መስለኒ። ማዕዳኣ ፈይ ኣበለት። ወዲ ገጽ ጓል ኣብ ግምት ኣእትዩ ከም ዝዛረብ እያ ትኣምን። ፍቱሕ ገጽ ጓል ዕድመ ንወዲ እዩ ዝብል ሓሳብ ኣለዋ። ዳርጋ ኩሉ ተምሃራይ ሕሹኽሹኽ ክብለልና ጀሚሩ ኣሎ። እዚ ንእስክንድር ጸገም ከይፈጥረሉ ስግኣት ኣለኒ ሃኒ። ናብ ካልእ ዘይተሓስበ ጉዳይ ሰገረት። ኣብ ልዕሊ እቲ ተፍቅሮ እስክንድር ዝኾነ ጸቕጢ ክፍጠር ኣይትደልን እያ። ከምቲ ንሱ ሓልዮቱ ዘርኣያ፣ ንሳ እውን ሓልዮታ ከተርኢ ግዴታኣ ኮይኑ ተሰምዓ። ኣሮን ዝነዝሖ ሓበሬታ ከም ዝኾነ ኣይፈለጠትን። ሰብ ክብል እዩ ዝፍጠር ፉርቲ። ካብ ምባል ኣዕሪፉ ይፈልጥን እዩ። ብዘረባ ዝተቐየረ ክውንነት ግን ኣይረኣናን። እዚ ሎሚ ዝበሃል ዘሎ ጽባሕ ኣይክህሉን እዩ። ስለዚ በዚ ትጨነቒ፣ በለት ሃና። እስክንድር ነታ ነቲ መድረኽ ተቖጻጺራ ዝነበረት ዳናይት ክሰምዓ ዝመረጸ ይመስል። ናብ ሞባይሉ ደዊላ እያ ንኽራኸቡ ሓቲታቶ። ዋላ እኳ ምኽንያት ክፈጥር እንተሓሰበ ኣይሰለጦን። ዳናይት ብቐሊሉ ተስፋ ትቖርጽ ጓል ኣይነበረትን። ሻሂ ንኽሰትዩ ብተደጋጋሚ ብምድዋል እያ ኣእሚናቶ። ሓፍቲ እቲ ተማሃራይ ኣሮን እያ። ኣብ ቤት ትምህርቲ እምበር ኣብ እንዳ ሻሂ ክራኸቡ ትደልየሉ ዝነበረት መንገዲ ተረድኦን። ኣብ ጾታዊ ዝምድና ከመይ ኢኻ? ብዘይ ስክፍታ ሓተተቶ። ፍሉይ ተመስጦ እያ ሓዲርዋ። ናብቲ ንዕኡ ዝረኸበትሉ ቤት ትምህርቲ ብኻልእ ጉዳይ ኸይዳ። ዘይሓሰብካዮ ይትርከብ ከም ዝበሃል ግና ዘይሓሰበቶ ረኺባ። የግዳ ኣብ እስክንድር ዝነበሩ ደብዛዝ ስምዒታት ንድሌታ ዘጎብዙ ኮይኖም ኣይረኸበቶምን። በጥራም ወዲ ሕብረ ዝምድናታት እዩ ብምባል ሸለል ኢላ ክትሓልፎ ትፍትን ነበረት። ከመይ ማለትኪ እዩ? እስክንድር ተገሪሁ ክምልስ ኣይደለየን። ሕቶኣ ንጹር እዩ ነይሩ፣ ግና ዕላማ ኣይነጸረሉን። ኣብ ሓደጋ ከእትዎ ዝኽእል ዛዕባ ከይከውን ስግኣት ነይርዎ። ግደ ሓቂ ኣብ ልዕሊ ዳናይት ዋላ ሓንቲ ተገዳስነት ኣይነበሮን። እቲ ብፍርቱና ዝመልአ ልቡ ተረፍ ቦታ ኣይነበሮን። ማለተይ ደኣ እሞ ምስ ኣዋልድ ከመይ ዓይነት ዝምድና እዩ ዘለካ ማለተይ እየ። ተሃኒና ዓይኒ ዓይኑ ጠመተቶ። ጥቕስ ዝብል ኣዒንቲ ኣይተዓደለትን። ነቲ ንሓዋ ዝምህር መንእሰይ እናፈተወት እያ ትኸይድ ነይራ። ዝተሰምዐ ይሰማዓዮ ኣብ ልባ ቦታ ገዲፋትሉ ነበረት። እሱ ከምኡ እንተኾይኑ ደኣ ብዙሕ ኣይኮንኩን። ኣሕጺሩ ክዓጽዎ ሓሰበ። እቲ ዘረባ ኣድላይነቱ ኣይተራእዮን። ኣንፈት እቲ ዘረባ ናበይ ይግስግስ ምንባሩ ነጺሩሉ እዩ። ኣብቲ ዳናይት ትፈጥሮ ጓይላ ክስዕስዕ ቁኑዕ መሲሉ ኣይተራእዮን። ልክዕ ንምዃን ኣብ ጓይላ ፍርቱና ብስም ፍቕሪ ዝልሀ ዝነበረ መንእሰይ እዩ። ኩሉ ድሕሪ ፍርቱና እዩ ብልቡ ተዛረበ። ዋ፣ ስለምንታይ ደኣ ወደይ? ብቐሊሉ ክትገድፎ ኣይመረጸትን። ብግብረ መልሱ ኢዳ ክትህብ ዘይሕሰብ እዩ። ቀስ ብቐስ ናብቲ ንሳ ትደልዮ መስመር ክትጽንብሮ ከም እትኽእል ትኣምን እያ። ጥበበኛ ጓል ኣውቲስታ ወዲ እያ እትብል እምንቶ ነይራታ። ክትከስሮ ዘይነበራ መምህር እዩ። ምናልባት ሓፋር ስለ ዝኾንኩ እየ ዝኸውን። ኣብ ቀረባ ዝጸንሓቶ መኽሊት ወርወረ። ኣብቲ ቦታ ኮፍ ከም ዝብል ዝገበሮ ምኽንያት ስክፍታ እዩ። ክብሪ ዳናይት ከይትንከፍ እምበር ካብቲ ርክብ ዝኸስቦ ኣይነበረን። ምናልባት ክመጽእ ከም ዘይነበሮ ክሓስብ ጀሚሩ ነበረ። ዋ፣ ሓፋር ግን ኣይትመስልን ኢኻ። ቀመጽመጽ እናበለት ዝበለቶ እዩ። ቀመጽመጽ ንልቢ እስክንድር ከርሕወላ ተስፋ ኣለዋ። ሓሳባት ብኸምኡ ክሰምር እንተኽኢሉ ኣዘውቲራ ክትልግሰሉ ድልውቲ እያ። ቀመጽመጽ መልክዕ በላሕ ጓል እዩ እያ ትብል ብልባ። ከምኡ ዶ መስል? ንይምሰል ክምስታ ረኣየ፣ ግና ልቡ ኣይዓረፈን። ካብ ዘይትኣምነሉ ክምስታ፣ ትኣምነሉ ጽውግታ ይሓይሽ ትብል ዘረባ ሚካኤል ዓርኩ ኣብ ርእሱ ደወለት። ኣስናንካ ምግያጽ ክምስታ ዝስሕብ እንተኾይኑ፣ ከናፍርካ ምኽፋት ሕጉስ ከጸውዓካ ይኽእል እዩ በለ ብልቡ። ካብ ቀብዘርዘር ዳናይት ዝሓፍሶ ምህርቲ ምስልቻው ጥራይ እዩ ነይሩ። እሞ ዓርኪ ደኣ ይብልካን ማለት እዩ። ንስክፍታ ወይ ሕንከት ቦታ ኣይሃበቶን። ንእስክንድር ክሰምዖ ዝኽእል ስምዒት ኣየገደሳን። ሕቶኣ በቲ ንሳ ትደልዮ መንገዲ እንተመሊሳ ዝስምዓ ሓጎስ ተራእያ። ብልክዕ ማይ ዘምዑግ እዩ ነይሩ። ብሃንቀውታ መልሱ ክትጽበ ጀሚራ እያ። ኣብዚ ህሞት ፈጣሪ ክተሓባበራ ክትጽሊ እውን ኣይምጸልአትን። ኣላትኒ እባ። እስክንድር ኪኖዚ ዝጻወር ዓቕሊ ስለ ዘይነበሮ ኣላትኒ ኢሉ ጉዳይ ዳናይት ክዓጽዎ ወሰነ። ሕልሚ ዳናይት ፍቕሪ እንተኾይኑ ከም ዝተቐደመት መልእኽቲ ከመሓላልፍ ነይርዎ። ኣብ ዘይተደለየ ኩነታት ካብ ምውዳቕ ንሱ ከም ዝሓይሽ ልቡ ነጊርዎ እዩ። ዕድመ ንፍርቱና፣ ፍቕርን ኣፍቃሪትን ኣለውኒ በለ ምስ ውሽጡ። ዋ፣ እንታይ ኢልካ? ብስንባደ ልባ ፈግ በለት። ጆን ኣብታ መዐረይት ክፍሉ ኣብ ስራሕ ተጸሚዱ ይረአ። ኣጋ ምሸት ስራሕ ምስ ከፈተ ንፈውሲ ማሕላ እውን ተገልጋሊ ኣየአንገደን። ጀሚርዎ ክንሱ ዘይወድኦ ስራሕ ስለ ዝነበሮ ግና ብስእነት ሽቕለት ኣይሓሰበን። ሞባይላትን ካልእ ናይ ኤሌክትሮኒክስ መሳርሒታትን ክፈትሕን ክገጥምን ይረአ። ኣብ ከምዚ ኣጋጣሚ ናብታ እንዳ ኤሌክትሮኒክስ ጓልን ወድን ኣተዉ። እቲ ወዲ ቀይሕን ነዊሕን እዩ። ኣብ ርእሲኡ እውን ብርጉዲ ዝቕለስ ምልእልእ ዝበለ ሰብነት ኣለዎ። እታ ምስኡ ዝነበረት ጎርዞ ምስ ቁመቱ ብምንጽጻር ሓጻር እያ። ከደራይ ሕብሪ ገጽ እያ ትውነን። ትርር ዝበለት ኣፍንጫኣ ኣብ መልክዓ ትጻወቶ ተራ ቀሊል ዝበሃል ኣይነበረን። ኣፍ ልባ ኣራንሺ ዓላ ዘብቆለ እዩ ዝመስል። ዝለበሰቶ ሰማያዊ ቦዲ ምስ ሰማያዊ ዝሕብሩ ሳእና ዝወሃሃድ እዩ። ለቢሳቶ ዝነበረት ውጹእ ጸሊም ዝሕብሩ ጅንስ ስረ ከየማዕረጋን ነቲ ሰማያዊ ሕብሪ ከየድመቖን ኣይተረፈን። ሰላም ዝሓወይ። ካብታ ጓል ናብቲ ደኒኑ ዝሰርሕ ዝነበረ ጆን ዝቐንዐ ዘረባ ተሰምዐ። ጆን ኣብ ስራሕ ተጸሚዱ ስለ ዝነበረ ንምምጽኦም ዘስተውዓለ ኣይመሰላን። ሰላም? ጆን ዝሃቦ ግብረ መልሲ እዩ ነይሩ። በብእብረ ናብቶም ኣብ ክፍሉ ዝኣተዉ ጓልን ወድን ጠመተ። ውትፍ እዮም ኢሎሞ። ርእይዎም ዝፈልጥ ኣጋይሽ ኣይነበሩን። ሓደስቲ ዓማዊል ስለ ዝነበሩ ገጹ ብክምስታ ወልዖ። ከምዚ እናገበረ እዩ ዓማዊል ዘዋህልል። ሞባይል ተዕሪ ዶ ትኸውን? እታ ጓል ሓተተቶ። እቲ ወዲ ከም ዓባስ ከናፍሩ ቆሊፉ እዩ ነይሩ። ፍርይ ዝበላ ኣዒንቱ ግና ስርሐን ኣይገደፋን። ኣብቲ ቤት ቁልሕሊሕ ክብል ይረአ። በቲ ዝረኣዮ ዝተገረመ እዩ ዝመስል። ዋ፣ ብርግጽ እምበር። ኣብ ዝሓጸረ እዋን ጸገመን ኣለሊና ብምዕራይ ናብ ዋንአን ብሰላምን ብምሉእ ጥዕናን ክንመልሰን ጸገም ዝበሃል የብልናን። መኽሰብና ኸኣ ዕግበት ዓማዊልና እዩ። ኣብ ምውዕዋዕ ዝነጥፍ ዝነበረ እዩ ዝመስል። ሕብራውያን ቃላት ከፊልካ ኢኻ ዓማዊል ትዕድግ፣ በለ ምስ ውሽጡ። ጽቡቕ እምበር። እታ ጓል ብሕጉስ መንፈስ ክምስ ተርኣየት። ምስ ክምስታ ኣብ ምዕጉርታ እትፍጠር ጡምባቕ ንመልክዓ ተድምቕ እያ። ንምውዕዋዕ ናይቲ ቴክኒሻን ብሰናይ ዝተቐበለቶ ትመስል። "እሞ እንታይ ጸገማ?" ሓተተ ጆን። ፍረ ገጹ ብተገዳስነት መሊእዎ ነበረ። እዚ ኣብቶም ዓማዊል ምትእምማን ንምፍጣር ዘርእዮ ባህሪ እዩ። ህይወት ምስ ስራሕ ምትእስሳር እንተለዋ፣ ስራሕ ምፍጣር ለባማት ዝመልክዎ ጥበብ እዩ ዝብል ናይ ገዛእ ርእሱ ብሂል ኣለዎም። "እታ ሞባይል ናይ ዝሕጹየ እያ። ናይ ድምፂ ሽግር ኣለዋ ማለት እሲ ሰብ ደዊልልካ ወይ ደዊልካሉ ክትረዳዳእካ ኣይትኽእልን እያ።" ካብቲ ሕጹየይ ዝበለቶ መንእሰይ ሞባይል ተቐቢላ ንጆን ኣረከበቶ። "ኦኬ፣ ጸገም የብሉን።" ኣሕጺሩ ተዛረበ ጆን። ነታ ሞባይል ተቐቢሉ ገምጢሉ ክሪኣ ጀመረ። ሓንቲ ካብ ምዕቡላት ሞባይላት መንበራ ኣረጋጊጹ እዩ። ብዛዕባ ክህልዋ ዝኽእል ጸገም እውን ይሓስብ ነበረ። "300 ክሓትት እየ።" ድሕሪ ዝተወሰነ ናይ ተፍትሽ መስርሕ ዋጋ ሰልዐ። "ጸገም የለን ብዛዕባ ገንዘብ፣ ጽባሕ ከምዚ ሕጂ ግና ክትውዳእ ኣለካ።" እታ ጓል ምሕጽንታ ዝመልኦ ቃና ኣስምዐት። ኣብ ሓጺር እዋን እታ ሞባይል ተዓርያ ክትርእያ ዝተሃንጠየት ትመስል። እቲ ንጡፍ ቴክኒሻን ንሓሳብ ኣብ ግብሪ ከም ዘውዕል ግምት ነይርዋ። "ጠዋሊ ዋላ ናይ ንጎ እንደምጹ?" ጆን ብኽምስታ ገጹ ብርሀ። ኣብ ልዕሊ እቶም ዓማዊል ጽቡቕ ስእሊ ንምፍጣር እዩ ዝጽዕር ነይሩ። "እሞ ቻው በል፣ ብሩኽ ምሸት።" ምስቲ ወዲ ተተሓሒዞም ወጹ። ካብ ኩነታቶም ክግምት ዝኽእል ነገር እንተነይሩ ሰብ ሓዳር ወይ ፍቑራት እዮም ዝመስሉ። ጆን ብዛዕባ እቲ ቃል እውን ዘይሰምዓሉ ወዲ ክሓስብ ጀመረ። ብዘይካ እተን ፈረይረይ ዝብላ ኣዒንቱ ካልእ ኣይረኣየሉን። "ምናልባት ዓባስ ዶ ይኸውን?" ብምባል ገዛእ ርእሱ ሓተተ። ሕብራውያን ቃላት ከፊልካ ኢኻ ዓማዊል ትዕድግ። ዝኸበርኩምን ዝኸበርክንን ተኸታተልቲ ፉርቱና ፍቕራዊት ልቢ ወለድ ዛንታ መበል 11 ክፋል ዛንታና ኣብዚ ክንዛዝም ኢና። መበል 12 ክፋል ኣብ ዝቕጽል መደብና ተኸታተሉ። ላይክ፣ ኮመንት፣ ሼር፣ ሳብስክራይብ ኣይትረስዑ። ኣብታ ኮመንት እንተወሓደ ዌልካም በሉና። ክሳብ ኣብ መበል 12 ክፋል እንራኸብ ኣብ ዘለናዮ ሰላም።